ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐን ኣማኻሪ ፕሬዚደንት ኣቶ የማነ ገብረኣብን ኣምባሳደር ጴጥሮስ ጸጋይን ዝርከብዎን ላዕለዋይ ልኡኽ ኤርትራ ኣብ ካዛኽስታን ናይ ስራሕ ምብጻሕ የካይድ ኣሎ። ላዕለዋይ ልኡኽ ኤርትራ ብረቡዕ 28 ሰነ ምስ ሚኒስተር ጉዳያት ወጻኢ ካዛኽስታን ካርያት ኣብድራህማኖቭ ኣብ ዝተራኸበሉ፣ ክልታዊ ፖለቲካዊ፣ ዲፕሎማስያውን ቁጠባውን ዝምድናታት ንምምዕባል ኣብ ስምምዕ ተበጺሑ። ኣብቲ ኣብ ከተማ ኣስታና ዝተገብረ ሕውነታዊ ርክብ፣ ክልቲኦም ወገናት ንግድን ወፍሪ ኣብ ጽላት ዕደናን ከምኡውን ሕርሻን መጓዓዝያን ካብ ቀዳምነታት ናይቲ ሽርክነት ክኸውን ተረዳዲኦም። ላዕለዋይ ልኡኽ ኤርትራ ብዘይካዚ ኣብ ኣህጉራዊ ኤክስፖ ኣስታና 2017 በጺሑ። ሃገራዊ ማሕበር ደቂ ኣንስትዮ ኤርትራ ዝወደቦ ኩሉ መዳያዊ ዓቕምታት ኤርትራውያን ደቂ ኣንስትዮ ንምምዕባል ዝተኻየደ ጻዕርታትን ውጽኢቱን ዝግምግም ሲምፖዝየም ሎሚ ኣብ ኣስመራ ተኸፊቱ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ሃገራዊ ማሕበር ደቂ ኣንስትዮ ኤርትራ፣ ምዕባለ ደቂ ኣንስትዮ ኤርትራ ኣብ ዝሓለፈ ርብዒ ዘመን ብዝብል ቴማ ዝወደቦ፣ ኣብ ኩነታት ደቂ ኣንስትዮ ዘተኮሩ 10 መጽናዕታዊ ወረቓቕቲ ዝቐርብሉ ሃገራዊ ሲምፖዝየም ሎሚ 29 ሰነ ኣብ ኣስመራ ተኸፊቱ። ላዕለዎት ሰበ ስልጣን መንግስትን ግንባርን ከምኡውን ዝምልከተን ሃገራውያን ኣካላትን ናይ ወጻኢ መሻርኽትን ኣብ ዝተረኽብሉ መኽፈቲ ስነ ስርዓት፣ ኣደ መንበር ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ምሉእ ኣግእዞ ደቂ ኣንስትዮ ንምርግጋጽ ዝወጹ ፖሊሲታት፣ መምርሒታትን ስትራቴጂታትን ኣድማዕነቶም ንምግምጋምን ንምኽላሶምን ክስራሕ ምጽንሑ ብምጥቃስ፣ እዚ ሲምፖዝዩም ኣካል ናቱ ምዃኑ ኣብሪሃ። ወይዘሮ ተኽኣ ስዒባ፣ ዕላማ እቲ ሲምፖዝዩም ኣብ ዝሓለፉ ናይ ናጽነት ዓመታት ዓቕምታት ኤርትራውያን ደቂ ኣንስትዮ ንምምዕባል ኣብ ዝተኻየደ ጻዕሪ፣ ዝተረኽቡ ዓወታት ዝዕቀብሉን ዘጋጥሙ ብድሆታት መፍትሒ ዝረኽብሉን ስትራቴጂ ብምሕንጻጽ፣ ንቁጠባዊ ዕቤትን ልምዓትን ብግብሪ ዘመስክር ኣድማዒ ሱታፌ ደቂ ኣንስትዮ ንምርግጋጽ፣ ሓበራዊ መረዳእታ ንምዕዛዝን ውሁድ ተበግሶታት ንምውሳድን ከም ዝኾነ ገሊጻ። ሃማደኤ ኣብ ዝሓለፈ ርብዒ ዘበን ኣብ ሓያል ፖለቲካዊ ንቕሓትን ርእሰ ምትእምማን ደቂ ኣንስትዮ ንኽብርኽ፣ ቁጠባዊ ዓቕሚ ደቂ ኣንስትዮ ክብ ንምባል ዝተፈላለየ ሞያዊ ስልጠናታት ብምውዳብን ዝተፈላለዩ ፕሮጀክትታት ንደቂ ኣንስትዮ ዘርብሕ መጽናዕትታት ብምክያድ ተግባራውነቶም ብምክትታል ብዙሓት ከም ዝረብሓ ገይሩ እዩ። ኣብ ዘይከኣለሉ ዝመስል ዝነበረ ብደቂ ተባዕትዮ ተባሒቱ ዝጸንሐ ሞያዊ ንጥፈት ከም ዝሳተፋ ብምግባር ተረባሕቲ ኮይነን ካብ ጽግዕተኛታት ክገላገላ፣ መነባብሮአን ኣብ ምምሕያሽ ርእሰን ክኢለን ከም ዝኸዳ ምግባር፣ ብዓቢኡ ካብ ድኽነት ንምውጋድ ኣብ ሃገራዊ ቁጠባ ልዑል እጃም ከም ዝህልወን ንምግባር እዩ። ሕጂ እውን እዚ መደብዚ ብዝሓየለ ክንቅጽሎ ስለ ዘለና፣ ኣብዚ ሃገራዊ ሲምፖዝዩም ክዕውቱና ዝኽእሉ ስትራተጂታትን ንምድላው ሓሳባትን ምኽርን ኩልና ከነፈልፍል ልዑል ትጽቢትናን እምነትናን እዩ። ኣብዚ ክሳብ ጽባሕ 30 ሰነ ዝካየድ ሲምፖዝዩም፣ ዕድላትን ብድሆታትን ኤርትራውያን ደቂ ኣንስትዮ ኣብ መዳያት ጥዕና፣ ንግድን ኢንዱስትሪን፣ ዕቤት ተሳታፍነት ደቂ ኣንስትዮ ኣብ ናይ ስራሕ ዓለም፣ ትምህርታዊ ኣመታትን ትንታነታትን ኤርትራዊት ጓል ኣንስተይቲ፣ ተራ ኤርትራውያን ደቂ ኣንስትዮ ኣብ ምክልኻል፣ ምዕባለታትን ብድሆታትን ኤርትራውያን ደቂ ኣንስትዮ ኣብ ጽላት ሕርሻ፣ ተራ ንኡስ ልቓሕን ውህለላን ኣብ ምሕያል ዓቕምታት ደቂ ኣንስትዮ ዝብሉን ካልኦትን መጽናዕታዊ ወረቓቕቲ ብክኢላታት ይቐርቡ ኣለዉ። ቤት ትምህርቲ ስነ ኪነት ማይ ሓባር ብዝተፈላለየ ዓውድታት ከተሰልጥኖም ዝጸንሐት 178 ተምሃሮ ሎሚ ኣመሪቓ። ወኪል ኤሪና ዓብደላ ኣማን ንዘዳለዎ ጸብጻብ ሸዊት ገብረብርሃን። ቤት ትምህርቲ ስነ ኪነት ማይ ሓባር ብዓውድታት ኤሌክትሮኒክስ፣ ንድፊ፣ ኤሌክትሪክ፣ ቅየሳ፣ ህንጻ፣ ድራብሊኮ፣ ከምኡውን ሓፈሻዊ ስርሓት ሓጺንን ዕንጸይትን ዘሰልጠነቶም 72 ደቂ ኣንስትዮ ዝርከብኦም 178 ተምሃሮ ኣመሪቓ። ዳይሬክተር እታ ቤት ትምህርቲ መምህር ወሃብ መሓመድ ኣብ ዘስምዖ ቃል፣ ሰልጠንቲ ንክልተ ዓመታት ብክልሰ ሓሳብን ግብርን ዝተሰነየ ኣብ ናይ ስራሕ ዓለም ከጸንብሮም ዝኽእል ብቑዕ ፍልጠት ከም ዝቐሰሙ ብምሕባር፣ ኣብ ዝካየድ ዘሎ ኩልንትናዊ መደባት ልምዓት ብተወፋይነት እጃሞም ከም ዘበርክቱ ዘለዎ ጽኑዕ እምነት ገሊጹ። እዞም ተምሃሮ ኣብዚ ቤት ትምህርቲ ንክልተ ዓመት ኣብዚ ብሓባር ኣብ ዝጸንሑሉ እዋን ሞያ ጥራይ ቀሲሞም ኣይኮኑን ዝወጹ። ሓድሕዳዊ ምትሕግጋዝ፣ ምሕዝነት፣ ናይ ስራሕ ህርኩትነት እውን ኣብዚ ቤት ትምህርቲ ዘጥርይዎ ዘይነዓቕ ተመክሮን ትምህርትን እዩ። ዝኸበርኩም ተመረቕቲ ተምሃሮ፣ በዚ ቀሲምኩሞ ዘለኹም ትምህርቲ ከይተዛነኹም ንዝለዓለ ፍልጠት ክትጽዕሩ፣ ነዚ ብናህሪ ዝውንጨፍ ዘሎ ቴክኖሎጂካዊ ምዕባለ ክትጓዓዙ፣ ብዝተማሃርኩሞ ሞያ ንወለድኹም፣ ንህዝብኹም፣ ንመንግስትኹም ክትክሕሱ እላቦ። ኣብ ጨንፈር ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ስልጠናታት ኣቶ ተስፋይ ስዩም ብግድኡ፣ ምሁርን ስልጡንን ዓያዪ ጉልበት መሰረት ድልዱል ሃገራዊ ቁጠባ ስለ ዝኾነ፣ መንግስቲ ኤርትራ ኣብ ኣካዳሚያውን ሞያውን ትምህርትን ስልጠናታት ገዚፍ ወፍሪ ይገብር ከም ዘሎ ብምንጻር፣ ንዝቐሰምዎ ሞያ ብስራሕ ከማዕብልዎ ኣዘኻኺሩ። ካብ 1985 ጀሚሩ ክሳብ ሕጂ ብርክት ዝበላ ኣብያተ ትምህርቲ ስነ ኪነትን ሕርሻን ንግድን ብምምስራት፣ ኣብዘን ዝሓለፋ ናይ ናጽነት ዓመታት ሓያሎ ኣሽሓት ክኢላታት ከፍሪ በቒዑ እዩ። ንተመረቕቲ፣ እዚ ሎሚ ተጎናጺፍኩምዎ ዘለኹም ዓወት ብዘይሕለል ጻዕርን ተገዳስነትን መምህራንኩምን ብወገንኩም ከኣ ዘርኢኹምዎ ትግሃትን ኣብ ቦትኡ ሃልዩ ዮሃና እንቋዕ ኣብዚ ኣብቅዓኩም። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር ኣብ 18 ዙርያታት ኣስታት 3900 ተምሃሮ ብሰርቲፊኬትን ዲፕሎማን ኣመሪቓ። ኣብ ንኡስ ዞባ ዓረዛ እትርከብ መደበር ፈልሲ ማይ ድማ ቀረብ ዝትከል ኣግራብ ብምውሓስ ኣብ ንጥፈታት ምግራብን ምክልኻል ፍግረ መሬትን ዓቢ ኣበርክቶ ትገብር ከም ዘላ ሓላፊ ሕርሻ ኣብቲ ንኡስ ዞባ መንእሰይ ሃብትሽ ተኽለብርሃን ሓቢሩ። እታ መደበር ፈልሲ ምስ ዝምልከቶም ኣካላት ብምውህሃድ ሎሚ ዓመት ካብ ዘዳለወቶ ልዕሊ 150,000 ፈልስታት ገረብ፣ እቲ 115,000 ፈልስታት ኣብ 820 ሄክታር ሕሩም ሕዛእቲ፣ ኣስታት 35,000 ፈልስታት ድማ ኣብ ቀጽሪ ትካላት መንግስቲ፣ ናይ እምነት ቦታታትን ጎደናታትን፣ ከምኡውን ኣብ ቀጽርን ደንበታትን ግዱሳት ውልቀ ሰባት ክትከል መደብ ተታሒዙ ይስራሓሉ ከም ዘሎ ኣረዲኡ። ዝካየድ መስርሕ ምግራብ ብዓወት ንምስልሳል ኣወሃሃዲት ኮሚቴ ልምዓት ቆይማ ካብ ወርሒ ሚያዝያ ጀሚራ ትነጥፍ ከም ዘላ ዝሓበረ ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም፣ ኣብ 20 ምምሕዳራት ከባቢ 100,000 ጎዳጉድን ብርክት ዝበለ ዛላታትን ብወፈራዊ ማእቶት ተዳልዩ ስለ ዘሎ፣ ካብ ወርሒ ሓምለ ጀሚሩ ኣግራብ ክትከሎም ምዃኑ ኣብሪሁ። ብ10 ሰራሕተኛታት እትካየድ መደበር ፈልሲ ማይ ድማ ዓመታዊ ኣስታት 300,000 ፈልስታት ኣዳልያ ናብ ኩሉ ምምሕዳራት ከባቢ ናይቲ ንኡስ ዞባ ከም እተካፍል ክኢላ ምግራብን እንስሳ ዘገዳምን መንእሰይ ፍቓድ ወልደ ዮሃንስ ኣፍሊጡ። ኣብቲ ዝተኻየደ ወፈራታት ማእቶት ዝተሳተፉ መንእሰያት ብወገኖም ኣብ ዝተፈላለየ ከባቢታት እቲ ንኡስ ዞባ ብመደብ ክረምታዊ ማእቶትን ህዝብን ዝተተኽሉ ኣግራብ ግቡእ ሓለዋን ክንክንን ስለ ዘይተገብረሎም ከምቲ ዝድለ ውጽኢት ከም ዘይተረኽቦም ብምሕባር፣ ምምሕዳር ንኡስ ዞባን ሚኒስትሪ ሕርሻን ኣግራብ ቅድሚ ምትካሉ ብዛዕባ ሓለውኡን ክግበረሉ ዝግባእ ክንክንን ክሓስቡ ኣዘኻኺሮም። ኣብ ደቡብ ኣፍሪካ፣ ፈረንሳ፣ ዓባይ ብሪጣንያ ከምኡውን ሱዳን ዝነብሩ ዜጋታት መደባት ህዝባዊ ዲፕሎማሲ ዘደንፍዕ ዝተፈላለየ ንጥፈታት ከም ዘሰላሰሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ሃብቶም ፍረዝጊ ንዘወሃሃዶ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት ሓበሬታ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር፣ ካብ 13 ክሳብ 15 ሰነ ኣብ ፕሪቶርያ ኣብ ዝተቓንዐ ወከልቲ 34 ሃገራት ዝተሳተፍዎ ዋዕላ ከንቲባታት ከተማታት ኣፍሪቃ ተሳቲፉ። ኣምባሳደር ሳልሕ ኣብቲ ኣጋጣሚ ንድሕረ ባይታ ከተማ ኣስመራን ዓቂባቶ ዘላ ስነ ህንጻዊ ጽባቐን ዝምልከት መግለጺ ድሕሪ ምሃብ፣ ኣብ መዝገብ ዓለማዊ ውርሻ ንምስፋራ ንዝካየድ ዘሎ ጻዕሪ ኣብሪሁ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ካርቱምን ከባቢኣን ሱዳን ብውህደት ህዝብን መንግስትን ዝሰላሰሉ ዘለዉ ሃገራዊ መደባት ንምዕዋት ካብኣቶም ዝሕተት ንምምላእ ዘለዎም ቅሩብነት ኣብ ዘካየድዎ ሰሚናር ህዝባዊ መኸተ ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ ሓቀኛ ምስሊ ኤርትራ ንምድዋንን ልምዓታዊ ጉዕዞ ንምኹላፍን ዝተኻየዱ ተጻብኦታት ብሓያል መኸተ ህዝቢ ከም ዝፈሸሉ ብምጥቃስ፣ ዜጋታት ከም ወትሩ ንቑሕ ተሳትፎኦም ከዕዝዙ ከም ዝግባእ ኣገንዚቡ። ብኻልእ ወገን፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ሊድስ ዓባይ ብሪጣንያ ብ18 ሰነ ጉባኤ ኣካይዱ። ኣቦ መንበር መንእሰያት ህዝባዊ ግንባር ንዲሞክራስን ፍትሕን ጨንፈር ዓባይ ብሪጣንያ ኣቶ ብርሃነ ሰመረ፣ ምንጭን ሚዛንን ሓይሊ ምንቅስቓስ መንእሰያት ብዝብል ኣርእስቲ ኣብ ዝሃቦ ኣስተምህሮ፣ ኣድማዕነት እቲ ውዳበ ንምሕያል ኣብ ንቕሓት ዝተሰረተ ጻዕሪ ክድንፋዕ ኣዘኻኺሩ። ጉባኤኛታት ኣብ መወዳእታ እትመርሖም ሓዳስ ኣካየዲት ኣካል መሪጻ። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኤምባሲ ኤርትራ ኣብ ፈረንሳ ስነ ህንጻዊ ጽባቐ ከተማ ኣስመራ ንምልላይ ዝዓለመ ስእላዊ ምርኢት ካብ 15 ክሳብ 19 ሰነ ኣብ ከተማ ፓሪስ ኣቕሪቡ። ኣብቲ ቀዋሚ ወኪል ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ፣ ዲፕሎማሰኛታትን ካልኦት ዕዱማትን ዝተረኽብሉ ስነ ስርዓት፣ ኣምባሳደር ሃና ስምኦን ኣብ ዘስምዐቶ ቃል፣ ኤርትራ ዘይተበርበረ ሃብታም ታሪኻዊ፣ ባህላውን ባህርያውን ውርሻታት ከም ዘለዋ ጠቒሳ፣ ህዝባ ዝውንኖ ኣብ ምንብባርን ምክብባርን ዝተሰረተ ሕብረተሰባዊ ክብርታት ድማ እቲ ካልእ ዘይጭበጥ ውርሻዊ ጸጋታታ ምዃኑ ኣብሪሃ። ተዓዘብቲ ኣብ መወዳእታ፣ ኣስመራ ኣብ መዝገብ ዓለማዊ ውርሻ ክትሰፍር ዘለዎም ደገፍ ብክታሞም ኣረጋጊጾም። ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ስፖርታዊ ፌስቲቫል ኤርትራውያን ኣብ ሃገራት ስካንዲኔቭያን ብውዕዉዕ መንፈስ ተኻይዱ። ስፖርታዊ ፌስቲቫል ኤርትራውያን ኮማዊ ሰረት ዘለዎ ኮይኑ፣ ን10 ዓመት ኣብ ከተማ ዮተቦሪ ክካየድ ድሕሪ ምጽናሕ እዩ ሎሚ ንኻልኣይ ዓመቱ ኣብ ስቶክሆልም ተኻይዱ። እዚ ንመበል 12 ግዜኡ ዝካየድ ዘሎ ንጥፈት ኣብ ኩዕሶ እግሪ፣ ኣትሌቲክስ፣ ጉታ ገመድን ቢልያርዶን ዝኣመሰሉ ሰፊሕ መደብ ዝሓዘ ንሰለስተ መዓልቲ ክካየድ ድሕሪ ምጽናሕ እዩ ዝሓለፈ ቀዳም ብዝተኻየዱ ግጥማት ተዛዚሙ። ኣብ ግጥም ኩዕሶ እግሪ ጋንታ ቱደርሃም ንጋንታ ያርፈላ 2-0 ብምስዓር ተዓዋቲት ስፖርት ፌስቲቫል ስካንዲኔቭያን 2017 ኮይና። ኣብ ውድድር ቢልያርዶ ኣማኑኤል መንግስተኣብ ክዕወት እንከሎ፣ የማነ ስዩምን ዮሴፍ ኪዳንን ድማ ካልኣይን ሳልሳይን ኮይኖም። ስፖርታዊ ንጥፈታት እዚ ተወርዋሪ ሓይሊ ኣብ ዝሓለፈ ሳልስቲ ብዝተኻየደ ግጥማት ቀጺሉ ነይሩ። ኣብዚ ናይ ካልኣይ ዙርያ ግጥም ጋንታታት ብድሆን ኣኽዋርን እየን ገጢመን። ብድሆ ካብ ፊልሞን ፋሲል ኣብ መበል 53 ደቂቕ ከምኡውን ኣብ መበል 60 ደቂቕ ብዘመዝገበተን ክልተ ሸቶታት መሪሕነት ናይቲ ግጥም ክትሕዝ ከኣለት። ኣብዚ ሓርፋፍ ጸወታ ዝተራእየሉን ክልተ ጋንታት ድማ ሓደ ተጻዋታይ ብቀይሕ ካርድ ዝኸሰረሉን ግጥም፣ ተጻዋታይ ጋንታ ኣኽዋር ኣብርሃም ፍስሃየ ንውጽኢት ናይቲ ግጥም ናብ 2-1 ክቕይር ሸቶ ኣመዝገበ። ይኹን እምበር ፊልሞን ፋሲል ሃትሪክ ብምስርሑ ብድሆ 3-1 ተዓዊታ። ኣብ ተመሳሳሊ ውድድር ደቂ ኣንስትዮ ጋንታ ባርዕን ቶኮርን እየን ገጢመን፣ 1-1 ከኣ ተፈላልየን። ኣብ ውድድር ኩዕሶ መርበብ ደቂ ኣንስትዮ ባርዕ ብዓብላሊ ጸወታ 2-0 ንቶኮር ክትስዕራ እንከላ፣ ኣብ ናይ ግጥም ደቂ ተባዕትዮ ድማ ጋንታ ብድሆ ንኣኽዋር 3-2 ኣሰኒፋታ። ኣብ ያታዊ ጸወታ ተወሰጢ ደቂ ኣንስትዮ ብድሆ 11 ብ8 ንቶኮር ክስዕረን እንከለዋ፣ ኣብ ናይ ደቂ ተባዕትዮ ኣኽዋር 8-5 ንባርዕ ረቲዓታ። ኣብ ጸወታ ኣስቲ ዳንኤል ተኽሉ ናይ ቶኮር 2-0 ንዓምራ ኑር ናይ ባርዕ ክስዕሮ እንከሎ፣ ኣብዚ ጸወታ ተመክሮ ዘለዎ ደሴ ተወልደ ናይ ኣኽዋር ከኣ ንመኮንን ሙሴ ናይ ብድሆ 2-0 ኣሰኒፍዎ።